ከመይ ቀኒኹም ኣሕዋት? ደሓን ዶ ቀኒኹም? ኣይ እሞ ናይ ሎማዓንቲ ሒዝናልኩም መፂና ኣለና ድማኒ። እስከ ገምቱን፣ እዚ ኩሉ እዚ ከም ትሪእዎ ኣለኹም ድንሽ እዩ፣ ካሮት፣ ዙኪኒ፣ ስጋ፣ ኮሚደረ፣ ሲረል፣ ፃዕዳ ሽጉርቲ፣ እዚ ድማ መረቕ ደርሆ እዩ። እዚ ድማ ከም ትሪእዎ ኣለኹም ብላክ ፔፐር ን ዋይት ፔፐር ማለት እዩ። ሶ ሎማዓንቲ ሒዝና መፂና ድማ ነዚ ብምሉእ ቀሊና ከምዚ ምሻሎ ንእሽቶ ኣልጫ ነገር ኮይኑ ግን ኩሉ ክቕለው እዩ ማለት እዩ ብዘይቲ። ከምዛ ትሪኦ ኣለኹም እዚኣ ትርስና ኣላ ዘይቲ፣ እዚኣ ጌርና ኣለና። ኣብኡ ጌርና ብምሉእ ክንቀልዎ ኢና ማለት እዩ። ቀሊና ሽዑ ንኩሉ ንሓወሶ። እዚ ናብ ታሕቲ ትሪኦ ኣለኹም ቀመማት ድማኒ ንዕኡ ከምዚ ሳክት መማቐርቲ ገለ ምግባር እዩ ድሕሪ መወዳእታ ማለት እዩ። ኣራይ እሞ ነዚኣ ድንሽ ካብቲ ማይ ጌርና ኣለና፣ ከምዚ ተርባል ከይከውን ኢልና ኢና፣ ከምዚ ከይፅልም ገለ ነገር። ሶ ነቲ ማይ ኣፅሪርና እንዳንቀፅና ብጨርቂ ገለ ጌርና ጠራዕራዕ ኢሉ ተርባል ከየንጥር ነጢሩ ከይንደና ከምኡ ክንገብር ኢና። ኣይ እሞ ኣሕዋት፣ ኣይ እሞ ኣሕዋት፣ ከም ትሪኡ ኣለኹም ከምዚ እንዳቐነስኩም በብንእሽተይ ማለት እዩ። ዓቐን ናይቲ ባዴላ ክምርኢኹም ጨርቂ ተለኩም ብጨርቂ፣ ኣነ ግን ጨርቂ ስለ በዚ ሶፍት ናይ ተርባል ጌርኩም ነቲ መማዩ ጠራዕራዕ እንዳበለ ተርባል ከይገብረልኩም ተንቅፅዎ ማለት እዩ። ከምዚ ጌርኩም ኣንቂፅኩም ሽዑ ተርባል ትገብርዎ ማለት እዩ። ሕጂ ትሪእዎ ተለኹም ምናልባት ራእይ እቲ መማይ ቁሩብ ተርባል ኮይኑ ኣሎ። ሕጂ ናብዚ ተርባል ነትዎ ማለት እዩ። እዚ ኣርሲንኩም ኣትፀንሑ ኣብኣ ተርባል ክገብሮ ኢና። ግን ጥንቅቕ በሉ፣ ከም ዝበልኩኹም ቁሩብ ተርባል ክኸውን ይኽእል እዩ ማለት ንኤግዛምፕል ደሓን ከርእየኩም እየ ሓንቲ። ደሓን እዩ ዘሎ፣ ግን ከምኡ እንዳገበርኩም ጥንቅቕ ኢልኩም ከተእትዎም ከለኹም ቀስ ጌርኩም እትዎ። ፕሪማች ከምዚኣ እናገበርኩም ነቲ ድንሽ፣ ነቲ ካሮት፣ ንኩሉ ነቲ ዙኪኒ፣ ኢቭን ነቲ ስጋ ከማን ከምኡ ጌርና ክንገብሮ ኢና፣ ክንቀልዎ ኢና። ከምዚኣ ጌርኩም ቀሊኹም ትገብርዎ ማለት እዩ። ሓንቲ ነገር ረሳዕዋ እባ፣ ኣብ ልዕሊ ጨው ክትገብሩ ኣለኩም ማለት ከም እንዳረኣኹም ከምዚ ከየብዛሕኩም ጨው ክትገብሩ ኣለኩም። ሕጂ ኣብዚ ገሊኡ ሰብ እንታይ ይገብር እዩ፣ ምስኡ ዝኾነ ቀመማት ምስኡ ድሕውስሉ ሰባት ኣለዉ። ነቲ እንታይ ዝበሃል መቐረት ናቱ ክህቦ ገለ ማለት እዩ። ሕጂ እንታይ ንገብር፣ ነቲ ናቱ መቐረት እንታይ ዝበሃል ንገብሮ፣ ካብቲ በርበረ ጸሊም ዋላ ኣብ ላዕሊ ፈይ ፈይ ከነብሎ ንኽእል ኢና ማለት እዩ። እሱ ድማ ቁሩብ ፍሌቨር እንታይ ዝበሃል፣ ቁሩብ ነቲ ናቱ መቐረት እንታይ ዝበሃል ገብሮ እምበር ካልእ ዝኾነ ፍሉይ ነገር ስለ ዘለዎ ማለት ኣይኮነን። ንእሽተይ ከየብዛሕና። ካልኣይቲ ድንሽ ዝተባሂልኩም ዘለኹም ድማ ንጎኒ ነገር እየ ገይረ ዘለኹ፣ ከምዚ ንምቕማጥ ንቁም። ኦፕስ፣ ይቕሬታ። ኦፕስ። ናይታ ካሜራ ነገር እሞ ይተሓዙልና፣ እንታይ ክንገብር ኢልኩም ኢኹም? ሓደ እዩ እሞ ኮይኑ። ሶ ኤኒዌይስ፣ ከምዚኣ እንዳገበርኩም፣ እንዳገላበጥኩም ተግባር ትገብርዎ። ሕጂ ባዕሉ ከምዚ ክራንቺ ነገር ክኾን እዩ። ሓሾ ሓሾ ክብል ይኾነልኩም ማለት እዩ። እንተሪእኹም ትቀሪድ ኣለኹ ከማይ ቀጢን ነገር እዩ ቀሪድ ኣለኹ። ኣይ፣ እዚኣ እንዳገበርና እንከለና ሕጂ እንታይ ክንገብር ንኽእል ኢና? እዚኣ ድስቲ ወሊዓ ኣለኹ። እዚኣ እንታይ ትበሃል? እዚ ነቲ እንታይ ትበሃል? ከምዚ ቀመም ሻሎ ካብ ድርቕ ዝበለ ዝኾነ ሲ ቁሩብ ቀመም ክህቦ። ዘይቲ ሕጂ ዓቕምኹም ከየብዛሕኩም ከምዚ ሪኢኹም ገለ ጻዕዳ ሽጉርቲ ብሓንሳብ ጥቕሙ ዋላ ሓንቲ ሽግር የብሉ። ሓደ ሓሙሽተ ሓባ ገለኹም ጻዕዳ ሽጉርቲ ገይረ፣ እዚ ድማ ሲኒ ዝበሃል ዘሎ። ትግርኛ ሲኒ ይፈልጦ ነው። እዚኣ ድማ ፍርቂ መረቕ ደርሆ ማለት እዩ። ነዚኣ ግን ሕጂ ከም እንዳገበርና ክንገላብጣ ኣለና። እቲኣ እንዳተቐረበት ከላ ነዚኣ ድማ ከይሓረና እንዳገበርና እንዳቆስና ንገበርና። እሳ እንዳበሰለትልኩም ከላ ካብ ምጽባይ ገለ እዘን ቁሩብ ምስ ተቐልዋ ሽዑ እንታይ ንገብር? ነታ ኮሚደረ ማለት እዩ ኣብዚኣ ነእትዋ። እዚ ግን ሳክት ናተይ እንታይ ዝበሃል እየ ዝገብሮ ኣለኹ እምበር ኣብኡ ከለኹ ክትገብሮ ትኽእሉ ኢኹም። እዚ ከይገበርኩም ኖርማል እቲ ድንሽ ጠቢስኩም፣ ካሮት ጠቢስኩም፣ እቲ ስጋ ጠቢስኩም ብሓንሳብ ኣዳዊስኩም ጥራይ ኖርማል ክትእክልዎ ትኽእሉ ኢኹም። But this is my way of making this. ምሻሎ ንዓይ ደስ ዝብለኒ ግን እዚ ከም ሳክት ዝኾነ ካብ ጥራይ ድንሽ ጥራይ ከሎስ ቁሩብ መቐረት ዘሎ ደሓን ዝኾነ ሓደ ካልእ ፍሌቨር ዘሎ ካልእ ጣዕምታት ዘለዎ እናኾነልኩም ማለት እዩ። ግድን ኣይኮነን፣ እዚ ኤክስትራ ዝገብሮ ኣለኹ ግድን ኣይኮነን። So ተገበርኩሞ ጽቡቅ፣ ተደይገበርኩሞ ድማ ደሓን እዩ፣ ዋላ ሓንቲ ሽግር የብሉን። እዚኣ እሞ ቁሩብ ክትቀሎ ዳሕራይ ሽዑ እተን ስጋ ነእትወን ኣብኣ ማለት እዩ። ኣይ እዚኣ እንዳቀረበትና ከም ትሪኦ ዘለኹም ዳርጋ ቀሪባ እያ። እቲ ስጋ ከምዚ ቁሩብ ብራውኒሽ ነገር ዶ ከምሻሎ ከምዚ ብጭጭ ስጋ ድብል ትጽበዮ ኣለኩም። በርዚ እውን ዳርጋ ኮይኑ ቁሩብ ትጽበዮ ኣለኩም። ካልኣይ ምናልባት ገሊኹም ትሓቱ ትኾኑ ኣይቀርፎን እዩ ገለ ትብሉ ትኾኑ፣ ኣይቀርፍ ክኾን ኣለኹ እዚ። I mean, it's up to you፣ ክትቀርፎ ትኽእሉ ኢኹም። But this time I just feel lazy። ሸያ ገለ እምበር ዋላ ሓንቲ ችግር የብሉን። ቀሪፍኩም ኣይቀሪፍኩም ዋላ ሓንቲ ጣዕሙ ኩሉ ሓደ እዩ። So, alright። እንዳሓከናኩም ከለና ድማ እዚኣ በሲላ። ወይ ደሊና ዒረ ከመይ ዲና? እቲ መረቕ ድማ፣ እቲ መረቕ ደርሆ ዲፍረንት ፍሌቨር ስለ ዝህቦ ማለት ፍልይ ዝበለ ፍሌቨር ስለ ዝህቦ ጥራይ እዩ። እዚ ድንሽ፣ እዚ ኮሚደረ ድማ ደሓን ምስኡ ይብሰል። ዳሕራይ ምስቲ ድንሽ ምስቲ ሓደ ክንሓውሶ ከለና ገርመኩም እዩ፣ ኣይረአን እዩ ከማን። ከዚ ዝተሓዋወሰ ባላ ይገብር እዩ። ነዚ ጨው ቁሩብ ተርባን ክንገብረላ ኢና። ካብቲ ጻዕዳ በርበረ ዝበልናዮ ድማኒ ካብኡ ክንገብረልና እዩ። እዚ ማለት እዩ። ከየብዛሕኩም ንእሽተይ። እቲ ጸሊም በርበረ ድማኒ ንእሽተይ ማለት እዩ። ኦራይት። እዚኣ እሞ ዳርጋ በሲላ እያ ሕጂ። ቁሩብ ጥራይ ደድልየን ብጫ ስጋ ዝኾነ። ኦራይት፣ ሞ ጀማዓት ሽፍት፣ I don't know፣ ሽፍት ትሪኦ ትፈልጡ ትሪኦ ኣለኹም ከምዚ ብራውን ነገር ተቐይሩ ኣሎ። እዚ እንታይ ንገብር? ነዚኣ ከም እንዳገበርና እንዳጸፈፍና ንኹሉ ማለት እዩ። ካሮት ይኹን ተኻልእ ብምሉኡ ከምዚ እንዳገበርና ኢና ከነውፅአን። ደሓን ሽዑ ብምሉኡ ወዲኤ ገለ ነዚ ብምሉእ ቀልየ ምስ ወዳእኩ ሽዑ ሸፍትረኩም እየ እንታይ ከም ትገብሮ ድማ ተርባን ትገብሮ። ከም ዝበልኩም ድማ እዚኣ ተርባሃል ኣላ። ነዚ ኩሉ ግን እዚኣ እኽልቲ ማለት ኣይኮነን፣ ግን ከም ዝበልኩኹም ካብ ድንሽ በይኑ እቲ መቐረትና ጥራይ ዝኸውን ሲ ፍልይ ዝበለ ካልእ መቐረት ንኸውን ስለ ዝኾነ ብዙሕ ኣይትገደስሉ። Like I said፣ ክትገብሩ ትኽእሉ ኢኹም፣ ክትገድፎ ትኽእሉ ኢኹም about this። ኣይ ሞ ጀምዓ። ኣይ ሞ ኣሕዋት፣ ወጊሕና ኣለና። ከም ትሽፍትሩ ኣለኹም እዚ ድንሽ ማለት እዩ። ዋላ ደሓን እስከ ክንጥዕመልኩም። ከመይ ኬፍ ኣሎ? እዚ ድማ ካሮት፣ ዙኪኒ። ዙኪኒ ሕጂ ቁሩብ ማረ ኣይትቐልጥፍዎ ኢኹም ማለተይ። እንታይ ባልክ ይኮነኩም፣ ቀልጢፍ እዩ ሕርር ዝብል። ሶ እታ ስልስተ ንዕሞ ማቕርቲ ገለ እንዳሓሰብና ወዲእና ኣለና። እታ ስጋ ድማኒ ተጠቢሱ ኣሎ። ሕጂ ነዚአን ክነውፅኦ ኢና። ሕጂ ብሓንሳብ እሱ ክንሕውሶ ኢና ማለት እዩ። ኣራይ ሞ ጀምዓ፣ ከም ትሪእዎ ኣለኹም እዚ ስጋ እዎ ሓሰኻ መስል። ከምዚ ንቁመት ቆሪፅና ኢና ዳሕራይ ጠቢስናዮ ማለት እዩ። ሶ ፕሪቲ ማች ከም ዝበልኩኹም ብደይ ስጋ ክትገብሮ ትኽእሉ ኢኹም ኩሉ ማለት። እዚ ካሮት ሕጂ ኣብዚ ምስታይ በሃል ሓዊሱ እቲ ዙኪኒ ገለ በቃ ኖርማል ከምዛ ዘላታ ከምዛ ክትገድፋ ትኽእሉ ኢኹም። ከምዛ ጌርኩም ሓዊስኩም ክትበልዑ ትኽእሉ ኢኹም። ግን እንሻላ ስጋ ደይብሉስ ደስማዓኒ። እዚኣ ድማ ትሪእዎ ኣለኹም ከምዚኣ ጌርኩም ካብዚ ቀመም ድማኒ ካብኡ ትውስኽሉ ማለት እዩ። ካብዚ ቀመም ንማሸፍትሉ ሕጂ ግድን ኣይኮነን፣ እዚአን ጥራይ እኹላት እየን ነይረን። ኩሉ እኹል እዩ። ኣብኣ ከላ ኣዳሱ ኣዳሱ ኢልኩም ክትበልዋ ትኽእሉ ኢኹም። ካብዚ ቀመም ግን ግድን ኣይኮነን። Like I said፣ ኣነ ስለ ደስ ዝብለኒ ጥራይ እዩ። እንድሕር ትገብሩ ተለኹም ትገብሩ ተለይ ኮይኑ ግን it's okay፣ ከምዚ ዘላታ ጌርኩም ክትእክልዋ ትኽእሉ ኢኹም። ኣይ እሞ ጀምዓ ሕጂ ከም ትሪእዎ ኣለኹም ወዲኡ ስለ ዝኾነ እቲ ኣዳሊና ኣለና ምስኡ ድኸይድ ክንገብሮ ኢና ማለት እዩ። Like I said፣ እዚ እንታይ ዝበሃል ምግባር እምበር ግድን ብምሉኡ እንታይ ዝበሃል ክኸውን እዩ ማለት ኣይኮነን። So እዚኣ ጌርኩም ኣጣይስኩም እንታይ ዝበሃል ትገብርዋ። ኣይ እሞ ጀምዓ ወዲኣ ኣላ ከምዛ ትሪእዋ ኣለኹም ማለት እዩ። I don't know፣ እቲ ከም ዝበልኩም እቲ መማቕርቲ ወይ እንታይ ይበሃል ሓወስኮ ብዙሕ ኣይረኣይን እዩ። ቁሩብ ፍልይ ዝበለ መቐረት ስለ ዘለዎ ጥራይ እዩ። And እዚ ተረፍ ድማኒ ስእልኩም ኣይትጓሓፍዎ። እንታይ ክትገብርዎ ትኽእሉ ኢኹም? ምስ ዝሓለ ኣብ ዝኾነ መትሓዚ ገለ ጌርኩም ኣብ ፍሪጅ ትገብርዎ። ሳላጣ ምሽ ትሰርሑ፣ ሳላጣ ምስ ገበርኩም እዚ ናይ ቀመማት ናይ ኩሉ እንታይ ይበሃል ኣብኡ ቁሩብ ኣንጥብ ተብሉ ምስቲ ሳላጣ ሓዊስኩም፣ ማራ ኬፍ ኣለዎ። እሞ ኣሕዋት፣ እዚ ከም ደስ ዝበለኩም ተደሊኹም ብእንጀራ ትእክልዎ፣ ተደሊኹም ብባኒ። ኣነ ግን በይኑ እየ ዝበልዖ። So ላይክ ግበሩ፣ ሼር ግበሩ፣ ምስ ካልኦት ኣሕዋት ድማ እንታይ ይበሃል ግበሩ። ኣፈይ ማይ መሊእኒ። በቃ እሞ ኣሕዋት ንቐደም በሉ። Thanks for watching. Don't forget to like, subscribe and comment. ብሩኽ መዓልቲ።